ሰላም ክብራት ዓዘብቲ እንቋዕ ናብ ቤት ተዛነ ናብ ተናገደስቲ ሓቅታት ተመክሮታት ህይወት ዓሚቕ ዛንታታት ከምኡውን ኣእምሮና ዘሐድስን ኣዘናጋዕን መደባት ነቕርባላ ቻነልና ብዳሓን መጻእኩም ንሎሚ ኣሜሪካዊ ቢልዮነር ስቲቭ ጆብስ ኣብ ናይ ህይወቱ ናይ መወዳእታ ሰዓት ዘሕለፎ ኣደናቂ መልእኽቲ ከነቕርበልኩም ኢና ሰናይ ምክትታል ስቲቭ ኣብ መበል 56 ዓመቱ ካብዛ ዓለም ብሞት ዝተፈልየ ወናኒ ትካል ኣፕል ዝነበረ ቢልዮነር ኮይኑ ጠንቂ ሞቱ ሕማም መንሽሮ ነበረ። ኣብ ናይ ንግዲ ዓለም ኣብቲ መጨረሻ ጥሪ ዝበሃል ቦታ በፂሐ እየ ይኹን እምበር ካብዚ ኩሉ ሃብቲ ሓጎስ ክረክብ ኣይከኣልኩን ደኺመን ለፊዐን ካብ ዘጠራቐምክዎ ሃብቲ ዝረኸብክዎ ቅንጣብ ትኹን ሓጎስ የብለይን ሕጂ ኣብ ናይ ህይወተይ ናይ መወዳእታ ህሞት ኣብ ዓራተይ ኮይነ ዘሕለፍክዎ ኩሉ ናብ ድሕሪት ተመሊሰ ክዝክሮ ከለኹ ዝሕበነሉ ዝነበርኩ ሃብትን ዝናን ከንቱ ከም ዝኾነን ትርጉም ከም ዘይብሉን ክርዳኣኒ ክኢሉ ኣሎ። ሓደ ሰብ መኪና ክዝውረልካ ስራሕ ክትቆፅሮ ትኽእል ኢኻ ወይ ከዓ ሰሪሑ ገንዘብ ክእትወልካ ክትቆፅሮ ትኽእል ኢኻ ነቲ ዘሰቃየካ ዘሎ ሕማም ክስከመልካ ግን ከቶ ክትቆፅሮ ኣይትኽእልን ኢኻ ምድራዊ ዝኾነ ቀጠመንቲ ኩሉ ክጠፍእ ወይ ከዓ ዳግማይ ክርከብ ይከኣል እዩ ሓንሳብ ምስኣንካዮ ዳግማይ ክትረኽቦ ዘይትኽእል ነገር ግን ኣሎ ንሱ ከዓ ህይወትካ እዩ ሓደ ሰብ መጥባሕቲ ናብ ዝገበረሉ ክፍሊ ክኣቱ ከሎ ኣንቢቡ ዘይውድኦ መፅሓፍትስ እንተዝብሎ ነይሩ ኣርእስቲ እቲ መፅሓፍ ጥዑይ ናብራ ናይ ምንባር ምስጢር ዝብል ክኸውን ከም ዝኽእል ጥርጥር የብሉን። ኣብ ዝኾነ ይኹን ብረኸ ናይ ህይወት ዋላ እምበር ናይ ህይወትና መጋረጃ ዝዕፀበሉ ሃንደበት ፊት ንፊት እንጋጠመሉ ሓደ መዓልቲ ምፅኡ ኣይተርፍን እዩ ንቤተሰብካ ንናይ ሓዳር መፃምድትኻ ኣዕርኽትኻን ናይ ፍቕሪ ውርሻ ኣንብረሎም ንገዛእ ርእስኻ ተኸናኸን ምስ ካልኦት ከዓ ጥዑይ ዝምድና ይሃልኻ እናዓበና ክንከይድ ከለና ትርጉም ህይወት ምስ ተረዳእና ክቡር ሰዓት ኣሲርና ሕሱር ክልቲኡ ዓይነት ሰዓት ዝነግረና ግዜ ሓደ ከም ዝኾነ እዩ ዝርዳእና ኣብ ጅባና ሒዝናዮ እንኸይድ ፖርተፊልዮ ክቡር ይኹን ሕሱር ክልቲኡ ገንዘብ ምቕማጥ ይስርሑ ናይ 1 ሚልዮን መኪና ዘዊርና ናይ 1000 እቲ ርሕቐት ናይ መንገዲ ኣይቅየርን እዩ ክቡር መስተ ሰቲና ይኹን ሕሱር መስተ እቲ ስኽራንን ድሕሪ ስኽራን ዝመፅእ ሕማም ርእስን ግን ኩሉ ሓደ እዩ ለውጢ የብሉን ኣብ ገፊሕ ገዛ ነቢርና ኣብ ፀቢብ እትፅምዋ ለውጢ የብሉን ኩሉ ሓደ እዩ ውሽጣዊ ሓጎስ ብንዋት ይኹን ብመጋየፂ ክቡር ነገራት ከም ዘይርከብ ሽዑ ክርዳእካ እዩ ኣብ ነፋሪት ኣብ ናይ ክብሪ ቦታ ኮፍ በል ኣብ ተራ ቦታ እታ ነፋሪት እንተተበላሽያ እሞ ኣንቆልቁላ ወሪዳ ክትሕምሸሽን ከላ ብማዕረ ኢኻ ናብ ቁልቁለት ትወርድን ትሕምሸሽን ሓቀኛ ሓጎስ ዝርከብ ምስ ቤተሰብ ምስ ኣዕሩኽን ኣዝማድካን ብዝህልወካ ውቅብ ዝኾነ ዘይምኖ ግዜ ጥራሕ እዩ ምስኦም ብእትሕልፎ ግዜ ብትዕልሎን ዕላልን ፀወታን ብእትዝምሮ መዝሙር ብእትስሕቆ ሰሓቅ ሓቀኛ ባህታ ክትረክብ ኢኻ ክንርስዖም ዘይብልና ሓቅታት ብዛዕባ ህይወት ኣለዉ ደቅኻ ሃብታማት ክኾኑ ኣይትምሃሮም እንተኽኢልካ ከመይ ሕጉሳት ክኾኑ ከም ዝኽእሉ ምሃሮም ምስ ዓበዩ ናይ ንብረት ጥቕሚ ዘይኮነ ናይ ባህታ ጥቕሚ ፅብቅ ገይሩ ክበርሃሎም እዩ መግብኻ ከም ፈውሲ ተመገቦ ኣይኮነን ግን ከኒና መድሃኒት ከም መግቢ ክትምገቦ ኢኻ ዝፈትወካ ሰብ ብቐሊሉ ኣይፍለየካን እዩ ካባኻ ንኽፍለጥ 99 ምኽንያታት ዋላ ይሃልዎ ክፍለየካ ብዘይብሉ ብሓንቲ ምኽንያት ፀኒዑ ደው ክብል እዩ ኣብ መንጎ ሰብ ኮንካ ምፍጣርን ሰብ ምዃንን ዓብዪ ምፍልላይ እዩ ዘሎ እዚ ዝርድኦም ውሕዳት ሰባት እዮም ክትውለድ ከለኻ ክቡር ኢኻ ነርካ ክትመውት ከለኻ እውን ክቡር ኢኻ እቲ ኣብ መንጎ ዘሎ ጋብ ምምላእ ናትካ ግደ እዩ ገለ ካብ ጥቕስታት ስቲቭ ኣብ ህይወተይ እቲ ገንዘብ ዘይክፈሎን ዝፈትዎን ነገር ኩሉ ሰብ ብማዕረ ዝረኽቦን ግዜ እዩ ንዝሓለፉ 33 ዓመታት ንግሆ ብምትሳእ ምስለይ ኣብ መስትያት እናረኣኹ ንነፍሰይ ከምዚ ይብላ ነይረ እንድሕር ሎሚ መዓልቲ ናይ መወዳእታ ናይ ህይወተይ ሰዓት ኮይና ነዛ ሎሚ መዓልቲ ክገብራ ዝግብኣኒ ነገር ዶ ክገብር እየ እቲ መልሲ ንተኸታታሊ መዓልትታት እንድሕር ኣይፋል ኮይኑ
ገለ ነገር ክቅየር ከም ዘለኒ ሽዑ ዝርዳእ ግዜኻ ውስን እዩ ስለዚ ናይ ካልእ ሰብ ሂወት እናነበርካ ኣይተባኽኖ ሓደ ሓደ ግዜ ናብራ ብማቶኒ ገይሩ ኣብ ርእስኻ ግብ ከብለካ ይኽእል እዩ ይኹን እምበር እምነት ኣይትስኣን ምንጪ ፅሑፍ ካብ ገፃት ማሕበራዊ ሚድያ ክቡራት ተኸታተልቲ ስቲቭ ጆብስ ኣብ መወዳእታ ሰዓታት ሂወቱ ዘሕለፎ ኣገዳሲ መልእኽቲ ነዚ ይመስል ነዚ ቪድዮ ብፅሞና ተኸታቲልኩም ኣገዳሲ ነጥብታት ወይ ሓሳባት እውን ረኺብኩምሉ ክትኮኑ ተስፋ እንዳገበርኩ ሳብስክራይብ ላይክ ንኣዕርኽትኩም ድማ ሸር ጌርኩም ኣብ ቀፃሊ ነቕርቦ መደባት ኣብ ግዚኡ ከም ዝበፅሐኩም ግበሩ የቀኒየልና ቤት ተዛነ ዩቲብ ቻነል